ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ይጠቕመናን የዕብየናን እዩ ዝበልክዎ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና ከምቲ ንቡር ኣብ ሕብረተሰብና ብዙሕ ዘይንዛረበሉ፣ ብዙሕ ስለ ዘይንዛረበሉ ድማ ኣዝዩ ድሩት ኣፍልጦ ዘለና ዝኾነ ኣርእስቲ እዩ። ኣብ ኣተዓባብያና ምናልባት ኣብዚ ምዕቡል ዓለም ዘለኹም ቆልዑ ክምሃሩ ከለዉ ኣብ ቤት ትምህርቲ ብዝተፈላለየ መንገዲ ብዛዕባ ጾታዊ ርክብ ከምህርዎም ከፍልጥዎም ይጅምሩ። ኣብቲ ንሕና ዝዓበናሉ ሕብረተሰብ ግን ክሳዕ ክንዱ ደረጃ ዕቤት ዘለዎ ኣካዳሚ ስለ ዘይነበረና ድሩት ኣፍልጦ ሒዝና ንዓቢ። እቲ ቁሩብ ንፈልጦ ድማ ካብቶም ድፍር ኢልና ወይ ብዋዛ ዋዛ ክዛረብዎ ዝሰማዕናዮ እንተዘይኮይኑ ኣዝዩ ጸቢብ ዝኾነ ኣተሓሳስባ እዩ ዘለና። ብመንጽሩ ድማ ጸቢብ ኣተሓሳስባ እንተለካ ኩሉ ግዜ ጌጋታት ብብዝሒ የጋጥሙ ማለት እዩ። እቲ ጌጋ እውን ጌጋ ምዃኑ ዘይምፍላጥ ድማ ተወሳኺ ክብደት ይውስኸሉ ማለት እዩ። ኣብዚ ቻነል ሕጂ ስሕት ኢለ ኩሉ ግዜ ዘይኮነ ብዛዕባ እዞም ኣርእስታት ክንዛረበሎም ዘይንኽእል ግን ኣብ ሳይንስ ዝተመርኮሰ ንጥዕናና ንኣነባብራና ክሕግዘና እዩ ዝበልኩ ኣርእስታት ክትንክፍ ክፍትን እየ። ቀዳመይቲ ካብኦም ናይ ሎሚ እያ። ናይ ሎሚ ኣርእስትና ሳዕቤናት ጾታዊ ርክብ ዘይምዝውታር ወይ ንነዊሕ ግዜ ካብ ጾታዊ ርክብ ተገሊልካ ክትጸንሕ ምውሳን እንታይ ምዃኑ ኣብ ጥዕናና ክንርኢ ክንፍትን ኢና። እምበኣር ናይ ሎሚ ኣርእስቲ ትምህርትና Eight consequences of no sex for long period of time፣ ሳዕቤናት ካብ ሴክስ ንንውሕ ዝበለ ግዜ ተገሊልካ ምጽናሕ ኣብ ጥዕናዊ መዳይ ናይ ህይወትና ዝርኢ ኣርእስቲ ኢና ክንምሃር። ቀጥታ ናብታ ቀዳመይቲ ነጥቢ ክንኣቱ። ካብ ሴክስ ንነዊሕ ግዜ ተገሊልና ክንጸንሕ ከለና ቀዳማይ ሳዕቤን ናይ ጥዕናና we get a weaker self esteem ይብሉ ኣለዉ፣ ወይ ኣብ ነፍስና ዝነበረና ኣረኣእያ፣ ኣብ ነፍስና ዝነበረና ምትእምማን እናጎደለ ይኸይድ ማለት እዩ። እዚ ሕጂ ካብታ ውሽጥና ዘሎ ኩሉ ግዜ ንሰምዖ ሓደ ኣሉታዊ ዝኾነ ኣተሓሳስባ ኣብ ውሽጥና ሓደ ቃጭል ኣሎ፣ ኩሉ ግዜ ብዛዕባ ነብስና ሕማቕ ጥራይ ዝነግረና። እዚ መንፈስ እዚ እንታይ ክብለና ይጅምር? ሄይ፣ ጽቡቕ ስለ ዘይኮንካ፣ ሰሓቢ ስለ ዘይኮንካ፣ ሰሓቢት ስለ ዘይኮንኪ፣ ወይ ከዓ ምልክዕቲ ስለ ዘይኮንካ፣ ምልክዕቲ ስለ ዘይኮንኪ እዩ ሰብ ዘይትረኽቢ ዘለኺ፣ ምስ ሰባት ክትከዲ ዘይትኽእሊ ዘለኺ ዝብል ሓሳብ ኣብ ሓንጎልና ክመላለስ ይጅምር። ዘሕዝን እቲ ሓሳብ እዚ ክንኣምነሉ ንጅምር። ንሕና ድማ ምስ ግዜ መጻምድቲ ስለ ንስእን ዘለና፣ ኣነ ብዛዕባ እንታይ ይዛረብ የለኹን። ሰብ ሓዳር ኮይንና ካብ ብዝተፈላለየ ኩነታት ዝፈጠሮ ካብተን መጻምድትና፣ ካብ መጻምድትና ርሒቕና ንነብር ብዛዕባ ኣይኮነን። እዚ መድረኽ ዝፈጠሮ እዩ፣ ኩሉ ሰብካ ክምክቶ ዘለዎ እዩ። እዚ ግን ብወለንታና ነፍቅዶ ነገር ክኸውን ከሎ እየ ዝዛረብ ዘሎ። ስለዚ ከምዚ ዝብል መንፈስ ኣብ ሓንጎልና እናመፀና፣ ምክንያቱ እዚ መንፈስ እዚ ኣይመፀናን እዩ እንድሕሪ ብፀይቲ ኣላትና ወይ መፃምድትና ኣብ ካልእ ቦታ እንተሎ ማለት እዩ። ስለዚ እንታይ ማለት እዩ? እዚ ዓይነት መንፈስ ብዛዕባ ነብስና፣ ብዛዕባ ምትእምማንና ኔጋቲቭ ዝዛረበና ግዜ ክወስድና ክኸይድ ከሎ ክንኣምኖ ንጅምር ንሕና እውን። እቲ ዘሕዝን ከ ኣብኡ ጥራይ ዘይተርፍ ንኻልእ መፃምድቲ ንኽንረክብ ክንፍትን እውን ዓቕምና እናጎደለ ይኸይድ። ርእሰ ምትእምማን ስለ ዘይብልና ከይድና ክንሓትት መፃምድቲ ንኽንረክብ ዘለና ዕድላት እውን እናፀበበ ይኸይድ። ስለዚ vicious circle በቲ ይጅምር ዝለዓለ ንታሕቲ ገፁ ድማ ከምዚ downward spiral ብሎ ካብቲ ክፉእ ናብ ክፉእ እናኸደ ይኸይድ ማለት እዩ። ስለዚ ብኡ መንፅር እቲ ናትና ኣብ ነፍስና ዘለና ምትእምማን እናጎደለ ይኸይድ። ካልኣይ ብዙሕ ግዜ ብዛዕባ ስለምንታይ ከምዚ ኮይነ፣ ስለምንታይ ሰብ ክረክብ ኣይከኣልኩን ዝብል ኣተሓሳስባ ንሓንጎልና ስለ ዝሕዞ ኣብ ካልእ ነገርና ድማ ኣድማዕቲ ንኽንከውን ኣብ ካልእ ጽላታት ናይ ህይወትና እውን እቲ ኮንፊደንስና ክትንከፍ ይጅምር ማለት እዩ። ቁጽሪ 2፣ you fall asleep slower። ቀልጢፉ ድቃስ ንክወስደካ የሸግረካ። ምክንያቱ ሴክስ ምስ ገበርና፣ after sex ማለት እየ፣ ሶሪ፣ ድሕሪ ሴክስ ኣካላትና ሓደ ስፔሻል ሆርሞን ወይ ስፔሻል ንድቃስ ዝሕግዝ ሆርሞን፣ ሓደ ፈሳሲ ናይ ኣካላትና ክዝርግሕ ይጅምር። እዚ ሆርሞን እዚ ፕሮላክቲን ተባሂሉ ይፅዋዕ። ስራሕ ናቱ ቀንዲ ድማ it helps your body to sleep faster by relaxing the muscles። እቲ ቀንዲ ስራሕ ናይዚ እዚ ሆርሞን እዚ ጾታዊ ርክብ ኣብ ንገብረሉ ግዜ፣ ድሕሪ ጾታዊ ርክብ ኣካላትና ነዚ ሆርሞን እዚ ክዝርግሕ ይጅምር ማለት እዩ። እዚ ሆርሞን እዚ ድማ ኣብ ኣካላትና ነቲ ጭዋዳታት ናይ ኣካላትና ሪላክስ ከም ዝኾኑ ስለ ዝገብሮም ብቕልጡፍ ድቃስ ክወስደና ይረአን የጋጥምን። በንጻሩ ሴክስ ንቡር ዘይንገብር ተለና እዚ ጸገም እዚ እናጎልሐ ይመጽእ። ድቃስ ደንጉዩ ክወስደና ይኽእል ዋላ ደኺምና እንተለና፣ ምክንያቱ እዚ ሆርሞን እውን ስለ ዘይንረክብ ዘለና። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። ንሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ስለዚ እዚኣ ኸኣ ካልኣይቲ ነጥቢ። Let's go to the third point. ሳልሰይቲ ፖይንት፣ heart attack is possible. I'm saying it's possible. ይከኣል እዩ ዝብል ዘለኹ፣ ከጋጥመና ይብል ኣለኹ። Again፣ እዚ ትምህርቲ እዚ ብሳይንስ ዝተደገፈ እዩ፣ ግን መድሃኒት ኣይኮነን፣ ምኽሪ እዩ። ፍልልይ ኣለዎ። ምኽሪ እዩ እዚ፣ ተጌርካዮ የዕውተካ፣ ተዊሒጥካዮ የሕውየካ ኣይኮንኩን ዝብል ዘለኹ። So we have to be clear about that. So እዚ ሕጂ እንታይ ይብለና ኣሎ? Sex raises the heart rate which prevents heart attacks. ጾታዊ ርክብ ከም ወትሩ እቲ ዝፈልጦ ይፈልጦ፣ ሶሪ፣ ኣብ ጾታዊ ርክብ ኩሉ ግዜ እቲ ህርመት ናይ ልብና ይውስኽ እዩ። ስለዚ እንታይ ማለት እዩ? ህርመት ናይ ልብና ስለ ዝውስኽ ዘሎ፣ እቲ ህርመት ናይ ልብኻ ምውሳኽ ንሱ እቲ ተደላይ ባእታ ናይ ስራሕ ናይ ልቢ እዩ። ልቢ እቲ ስራሓ ክሰርሕ ክትክእል ኣለዋ። ድኻም ልቢ እንታይ ዝበሃል? ልብኻ ከምቲ ግቡእ ህርመት ክትሃርም ዘይምኽኣል፣ ህርመት ናታ እንታይ ማለት እዩ? ደም ኣብቲ ኣካላትና ከተመንጩ ዘይምኽኣል ማለት እዩ። ስለዚ ሴክስ ሓደ ስፖርት ስለ ዝኾነ፣ እቲ ስፖርት እቲ ድማ ንልቢ ስራሓ ንኽትሰርሕ ይሕግዛ፣ የበራብራ ማለት እዩ። ስለዚ ካልእ ዓይነት ስፖርት ንዘየዘውትር ሰብ እዚ እውን ሓደ ሴክስ ጥራይ ክትነብሩ ትኽእሉ፣ ስፖርት ከይገበርኩም ማለት ኣይኮንኩን፣ ብምንም ተኣምር ኣይኮንኩን ከምኡ። ምኽንያቱ ስፖርት ዘይገብር ሰብ ኣብ ሴክስ እውን ውፅኢታዊ ክኸውን ኣይክእልን እዩ፣ ምኽንያቱ ሓይሊ ስለ ዘድልዮ። ስለዚ ግን ሴክስ ንባዕሉ እውን እንታይ ይብለና ኣሎ እቲ ሪሰርች? It raises or it increases the heartbeat, which prevents heart attacks. More important፣ ቀንዲ ኣገዳሲ ድማ more sex can reduce the chance of getting heart attack እንታይ ማለት እዩ? ብዙሕ ሴክስ ወይ ከዓ ሬጉለር ወይ ቀፃሊ ወይ ኣብ ግዚኡ ሴክስ ክንገብር እንድሕር ጀሚርና ወይ ፆታዊ ርክብ ክንገብር ተጀሚርና፣ እቲ ኣካላትና እቲ ዕድላት ንድኻም ልቢ ከጋጥመና ዝኽእል እናፀበበ ይኸይድ። ስለዚ ሴክስ ክንገብር ከለና ኪኖ እቲ ሓጎስን ስምዒታትና ምርዋይን ኢና ንዛረበሉ፣ ኪኑ ዝሓለፈ ጥቕሚ ከም ዘለዎ ንርኢ ኣለና። ኣነ ሕጂ ዛረብ ዘለኹ ኣበየናይ ክሊ ዕድመ ክብል ኣይክእልን እየ። ናይ ሳይንስ፣ ናይ ሴክስ፣ ሶሪ፣ ናይ ፆታዊ ርክብ ሳይንሳዊ ጥቕምታትን እንተዘየዘውቲርናዮ ድማ ሳይንሳዊ ሳዕቤናትን ይዛረብ ዘለኹ። እዚ ሕጂ ብፍላይ ቲኔጀር ዘሎ ሴክስ ገብር ኣሎ ከምኡ ይብል ኣለኹን። I'm not saying anything about that. ብዛዕባኡ ክዛረብ ኣይክእልን እየ። እቲ ሪሰርች ግን ኣብቲ ሴክስ ዝገብር ዝነበረ ካብ ሴክስ ክግለል ከሎ ዘጋጥሞ ሳዕቤናት እየ ዝብል ዘለኹ። ምኽንያቱ ኣብ ቆልዑ ሲ ድኻም ልቢ ሲ it's not even a story፣ ንዓባኻ ምስ ከድካ ዘጋጥም ነገር ስለ ዝኾነ። Again፣ ካልእ እንታይ ኣሎ? ስለዚ more sex can reduce the chance of፣ እቲ ብዙሕ ሴክስ ክነዘውትር ተኾይና ኣብ ጥዕናና እውን ዓቢ ባእታ ኣለዎ እየ ክብል ደልየ። ቁፅሪ 4፣ getting stressed። ቀፃሊ ወይ ኣብ ንቡር ግዜ ሴክስ ዘይዘውትሩ ሰባት ወይ ፆታዊ ርክብ ዘይገብሩ ሰባት ስትረስ ናቶም ቀፃሊ ስትረስ ክሕዞም ይጅምር። ምኽንያቱ ሓደ ኣብ ዘለዎም ስትረስ ኦልሬዲ፣ ስለምንታይ ከም ዝኾነ፣ ንምንታይ ኣነ ሰብ ዘይብለይ፣ ካልእ ስለምንታይ ዘይድቅስ፣ እዚኦም ክልተ ነጥብታት ንባዕሎም ስትረስ ይፈጥሩ እዮም። ኣብ ልዕሊኡ ድማ ሰራሕተኛታት ኣብ ዝተፈላለየ ጽላት ናይ ህይወት ስለ ዘለና፣ ንሱ እውን ንባዕሉ ንካልእ ክፋል ናይ ስትረስ ስለ ዘቃልዓና፣ ሴክስ እንታይ ጥቕሚ ኣለዎ? Sex is a pleasure experience for your body as well as your mind. ስለዚ ጾታዊ ርክብ ንሓንጎልና ፍሬሽ ዝገብሮ፣ ፍሉይ ስምዒት ከም ዝስምዖ፣ ፍሉይ ሓጎስ፣ ፍሉይ ደስታ ከም ዝስምዖ ዝገብር ስለ ዝኾነ፣ ብኡ መንጽር እቲ ስትረስ ናትና ኣብቲ ሞሜንት እቲ ይርሳዕ፣ ይጎድል ማለት እዩ። This is one. እሱ ጥራይ ግን ኣይኮነን። ካልኣይ፣ ኣብቲ ግዜ ጾታዊ ርክብ ኣካላትና it helps you to tolerate stress better by releasing፣ ኣብ ግዜ ድሕሪ ጾታዊ ርክብ ወይ ኣብ ግዜ ጾታዊ ርክብ ኣካላትና ካልኦት ሆርሞንስ ከም በዓል ሴሮቶኒን ወይ ከዓ ኤንዶርፊን ዝበሃሉ ሆርሞንስ ኣብ ኣካላትና ወይ ፈሰስቲ ኣብ ኣካላትና ክፍኑ ይጅምር እሞ፣ ጥቕሞም ድማ እዚኣቶም ነቲ ዘለና ስትረስ ንኽንፃወሮ፣ ንኽንምክቶ ሓይሊ ይኾኑና፣ ሓይሊ ይውስኹልና፣ ሓይሊ ይህቡና። ስለዚ ካብቲ ዘለና ስትረስ ሪላክስ ዝገብረና ጥራይ ዘይኮነ፣ ካልኦት ሆርሞንስ ኣብ ኣካላትና ከም ዝፈርዩ ብምግባር ድማ ነቲ ዘለና ኩሉ ዓይነት ስትረስ ድማ ክንምክቶ ሓይሊ ይውስኸልና ማለት እዩ። ቁፅሪ 5፣ ሴክስ ኣብ ኩሉ ግዜ ኣብ ንቡር ግዜ ወይ ጾታዊ ርክብ ኣብ ንቡር ግዜ ነዊሕ ግዜ ካብ ጾታዊ ርክብ ዝግለል ሰብ ብቐሊሉ ብሕማም ክጥቃዕ፣ get sicker quicker፣ ኩሉ ግዜ ሕማም ብቐሊሉ ክጥቃዕ ይጅምር ማለት እዩ። እንታይ ይብለና ኣሎ ኣብዚ? Sex is a good for your health. Sex is good for your health. ንጥዕናና ኣዝዩ ጽቡቕ እዩ። Why? Because it brings joy, builds antibodies, helps our immune system against common flu or cold. ሴክስ ንጥዕናና ኣገዳስን ጽቡቕ ነገርን እዩ። ምኽንያቱ ሓጎስ ይህበና፣ ካልእ ድማ ኣንቲቦዲስ ዝበሃሉ ገይሩ ንምንታይ ይጠቕሙና? እሶም ነቲ ናይ ስርዓተ ምክልኻል ናይ ኣካላትና ኢሚዩን ሲስተም ዝበሃል፣ ነቶም ቀንዲ ብዙሕ ግዜ ቀጻሊ ዝመጹና ሕማማት፣ እቶም ከም በዓል ሰዓል ዝኣመሰሉ፣ ንዕኦም ንኽምክት ኣካላትና ይሕግዞ ማለት እዩ። That's what. So ሓደ ሰብ እንድሕር ቀጻሊ ኣብቲ ንቡር ግዜ ጾታዊ ርክብ ዘየካይድ ተኾይኑ፣ lack of it weakens the ability of your body to resist illness. ስለዚ ንዑ እንድሕር ዘይረክብ ኮይኑ እቲ ሰብ፣ እዚኦም ኣንቲቦዲስ ስለ ዘይፈርዩ ብቐሊሉ ሕማም ክጥቃዕ ይኽእል ወይ ይረአ ማለት እዩ። ቁጽሪ 6፣ weak memory። እዚኣ ነስተውዕለላ። ድሕሪ ሴክስ ኣብ ንቡር ግዜ ዘይንገብር ተኾይና፣ ኣእምሮና ናይ ምዝካር ክእለትና ወይ ዓቕምና እናደኸመ ይኸይድ። እንታይ እዩ እዚ ኸ? Sex makes you not only healthier but also smarter. እዚ ሕጂ እንታይ ይብላ ኣሎ? ሴክስ ሓጎስን ደስታን ጥራይ ዘይኮነሲ ብልሒ ናይ ኣእምሮኻ እውን ተራ ኣለዎ። ኣብቲ ብልሒ ናትካ ተራ ኣለዎ። እንታይ ይብለና ኣሎ? Frequent sex helps creation of new cells in the brain memory. ቀጻሊ ወይ ከዓ ስሩዕ ዝኾነ ሴክስ ዘዘውትር ሰብ ወይ ጾታዊ ርክብ ዝገብር ሰብ ኣብ ሓንጎሉ ሓደሽቲ ዋህዮታት ንኽፍጠር፣ እዞም ዋህዮታት ድማ ኣብ ምዝካር ዘተኮሩ ዋህዮታት ንኽፍጠር ይሕግዝ። ስለዚ ካልእ ድማ እዚ ሓደሽቲ ዋህዮታት ንሓንጎልና ናይ ምስራሕ ክእለቱ፣ ናይ ምዝካር ክእለቱን ከሐይሎ ከሎ፣ ብኻልእ ድማ እንታይ ከጋጥመና ይኽእል? ሓደ ሰብ ካብ ጾታዊ ርክብ ምስ ተገለለ ብምንታይ ምኽንያት፣ ብፍላይ ኣብ ብዝተኾነ ካልእ ምኽንያት እንተኾይኑ፣ ስለምንታይ ከምዚ ኣጋጢሙኒ ኢልካ ምሕሳብ፣ ከምኡ ኢልካ ምጭናቕ ድማ ሓንጎልና ቢዚ ስለ ዝገብሮ፣ ካብቲ ካልእ ንቁም ነገር ዝሓስብ ኣብ ዘይጠቅም ነገራት ቢዚ ስለ ዝኸውን፣ ነቲ ዝግብኦ ነገራት ክዝክርን ክኣልን ኣይክእልን እዩ። እምበሺ በንጻሩ ክርስዕን ነቶም ፋክትስ ክዝሕልን ይጅምር ማለት እዩ። ስለዚ ኣብ ኣእምሮና ዘሎ ተራ እውን ቀሊል ኣይኮነን። Blood pressure is also possible. እንታይ ይብለና ኣሎ ኣብዚ? ኩልና ከም ንፈልጦ sex is a pretty good exercise። ሓደ ስራሕ ዘለዎ ስፖርት፣ ሓደ ስፖርት ምዃኑ ሴክስ ኩልና ንፈልጥ ኢና። Which means if it is the only exercise you use it to get, it may lead to blood pressure. እዚ ሰብ እዚ ካልእ ዓይነት ስፖርት ብብዝሒ ዘየዘውትር እንተኾይኑ፣ እቲ እንኮ ዝገብሮ ዝነበረ ስፖርት ሴክስ እንተነይሩ ኮይኑ፣ ንዕኡ ስለ ዘቋረፀ ሕጂ ድኻም ልቢ ንኸጥቅዖ፣ ብዝሒ ደም ንኸጥቅዖ ዘሎ ቻንስ እውን ዝለዓለ እዩ። ምኽንያቱ እዚ ንበይኑ እውን ሓደ ሓጋዚ ባእታ ነይርዎ፣ ንዕኡ እውን ስለ ስኢኑ ዘሎ ሕጂ ብኸምኡ እውን ክትካዕ ዝለዓለ ተኽእሎ ኣለዎ። ስለዚ ኣብ ብዝሒ ደም እውን ተራ ከም ዘለዎ ርኢና ኣለና ማለት እዩ። ኣብ መወዳእታ ድማ ብርግፅ ካብ ፆታዊ ርክብ ንነዊሕ ዝተገለለ ሰብ ወዲ እንተኾይኑ ስምዒቱ ብቐሊሉ ክመፀሉ ወይ ኣብቲ ዝደለ ግዜ ስምዒት ክመፆ ይሽገር። ጓል ተኾይና ድማ እቲ ንስምዒታ ዘገልግላ ፈሳሲ ኣብቲ ግዜኡን በቲ ዝድለ ዓቐንን ክትረክብ ስለ ዘይትኽእል ንሳ እውን ትሽገር። እቲ ቀንዲ ሕጂ ኣብ መድሃኒትን ኣብ ሕክምና ምጉያይ ዘይኮነ፣ እቲ ዕድላት ተሎ ነቲ ኣቋሪፅናዮ ዘለና ብምጅማር እውን ኣካላትና ናብኡ ክምለስ ከም ዝኽእል ይነግር ማለት እዩ። ናይ ሎሚ ትምህርትና ኣብዚ ወዲኣ ኣላ። ኣብ ካልእ ጠቓሚ ትምህርቲ ኣብ ሓፂር ግዜ ክሳብ ንራኸብ ድማ ደሓን ኩኑ።